ምስ ኣለና ሳተላይት ቲቪ ኹም ዘለኹም ምስ መርፈኖ ወና መዓልታዊ ካብ ናይል ሰዓት ብቨርቲካል 12728 ሲምቦሬት 27500 ከምኡውን ኤፍኢሲ 5+6 ይመሓላለፍ። ቀዳመይቲ ቓልና ሰላም እያ እሞ ኣብ ውሽጢ ሃገርናን ኣብ ደገን እትነብሩ ዝኸበርክንን ዝኸበርኩምን ኤርትራውያንን ፈተውትን ካብዚ ካብ ሃገረ ካናዳ ከተማ ቶሮንቶ ምስ ኩላቶም ኣባላት ኣመሓደርቲ ኣምባሳደራትን ወለንተኛታትን ኣለና ቲቪ ዝኸበረ ሰላምታና ይብጻሕኩም። ኣለምኒ ወስፈር ኡማከለምኒ ሓማደት መደብና ትከታተሉ ዘለኹም ኣዝኹም ዝተናፈቕኩም ህዝቢ ኤርትራን ፈተውትን ካብዚ ካብ ሃገረ ካናዳ ካብ ኦንታርዮ ምስ መሳርሕተይ ዝኸበረን ዝዓዘዝን ሰላምታና ይብጻሕኩም። ኣብዚ ናይ ሕጂ ሒዘልኩም ቀሪበ ዘለኹ ኣርእስቲ ጐሲኻ ዘይሕለፉ ጉዳያት ዝብል እዩ። ምናልባት ብትግርኛ ጐሲኻዮ ሕለፍ ወይ ገዲፍካዮ ሕለፍ ወይ ኣቓለቦይ ትግበረሉ ማለት እዩ። ምናልባት ነዞም ንኣሽቱ ደቅና ምናልባት ኣብቲ ጉስያ ዝበሃል ንኣብነት ኣብ ናይ ሓደ ሕብረተሰብ ወይ ኣብ ናይ ሃገረሰብ ገጠር ምጉሳይ ንመሸላ ምጉሳይ ንዕፉን ዝበሃል ኣሎ። ሕጂ ኣብቲ ቋንቋ ናይ ፖለቲካ ቅየር ከሎ ከዓ ጎሲኻዮ ኣይትሕለፍ ወይ ገዲፍካዮ ኣይትኺድ ማለት እዩ። ሕጂ እቲ ኣርእስቲ ጎሲኻ ዘይሕለፉ ጉዳያት ኢለ ኣብዚ ናይ ሎም መዓልቲ ኣርእስቲ ሒዘ መፅእ ኣለኹ። ምናልባት መስትያትና ንስኻትኩም ኢኹም፣ ኣረምትና ንስኻትኩም ኢኹም፣ ነቐፍትና ንስኻትኩም ኢኹም፣ ሞራል እተስንቆናን ንቅድሚት ከም ንሕንበብ ንቅድሚት ከም ንውንጨፍ እትሕግዙና ንስኻትኩም ኢኹም ካብ ዝተፈላለዩ ብፅሑፋ ዝቐርብልና ርእቶን ሕቶታትን ነቐፌታትን ኣለዉ ንኩሎም ነንብቦምን ንከታተሎምን ምዃንና በዚ ኣጋጣሚ ሰብኩም ክገልፀልኩም ደሊ። ምስኡ ተታሒዙ ዝኸይድ ከዓ ገለገለ ሰባት ብቴሌፎን ድዩ ብመሰንጀር ድዩ ወይ ብዋትስኣፕ ድዩ ኣብ ንዛረበሉ ግዜ ወይ ኣብ ዝተፈላለየ እዋናት ከምዚ በዚሑ ኣይበዝሐን ዶ ዝበሃል ኣዘራርባታት ሰሚዐ። ምክንያቱ ኩሉ ግዜ ብዛዕባ ኤርትራ ኤርትራ፣ ብዛዕባ ህዝቢ ኤርትራ ህዝቢ ኤርትራ፣ ብዛዕባ ሰውራ ኤርትራ፣ ከምኡ ከዓ ብዛዕባ ኢሳያስ ኣፈወርቂ ጥራይሲ ይበዝሕ ኣሎ ዝብሉ ርእቶታት መፀኒ እዩ።
ከም ናተይ መትከላዊ ኣሰራርሓ ክሳብ ፍትሒ ናይ ህዝቢ ኤርትራ ዝረጋገፅ ክሳብ እዛ ሃገር እዚኣ ዋናታታ መፂኦም ዋናታታ ክሳብ ዘመሓድርዋ ኣብዚ ተጀሚሩ ዘሎ ናይ ኣለና ሚድያ ጉዕዞ ናይ ፖለቲካን ናይ ታሪክን ናይ ባህልን ፈፂሞም ዘይግደፉ ኣነ ፈፂመ ክገድፎም ዘይክእል ጉዳያት ብዛዕባ ኤርትራን ህዝባን ክገድፎም ኣይክእልን እየ። ኤርትራን ህዝቢ ኤርትራን ከይበልኩ ዝኾነ ይኹን ካልእ ፖለቲካ ክምፅእ ኣይክእልን እየ። ፖለቲካ ናይ ህንዲ ወይ ፖለቲካ ናይ ኣልጀርያ ወይ ፖለቲካ ናይ ኣንጎላ ክምፅእ ኣይክእልን እየ። እቲ ኣነ ዘምፅ እንታይ እዩ? ፖለቲካ ናይ ህዝቢ ኤርትራን ብዛዕባ ሃገር ኤርትራን እየ ክዛረብ። ካልእ ዝዛረበሉ መንገዲ ብዛዕባ ናይ ካልኦት ሃገራት ታሪካዊ ትንታነ ብዛዕባ ሶራ ኣልጀርያ ወይ ብዛዕባ ሶራ ቬትናም ክምፅእ ኣይክእልን እየ። እዚ ሓደ ካብቲ ክፍለጥ ዘሎ ጉዳይ እዩ። ምናልባት ብቀረባ ብሓልዮት ከምኡ ዝኣመሰለ ርእቶታት ተቕርቡለይ ከም ዘለኹም ይርዳእኒ እዩ። ግን ኤርትራን ህዝቢ ኤርትራን ገዲፈ ካልእ ኣርእስቲ ክምፅእ ኣይክእልን እየ። እዚ ሓደ ካብቲ ጎሴዮ ክሓልፍ ዘይክእል ጉዳይ እዩ። ካልእ ምዝ ተኣሳሲሩ ዝኸይድካ እንታይ እዩ? ብዛዕባ ሰውራስ ብዙሕ ትዛረብ ኣለካ። ብዛዕባ ሰውራ ኤርትራ፣ ብዛዕባ ተጋድሎ ሓርነት ኤርትራ፣ ብዛዕባ ህዝባዊ ግንባር ሓርነት ኤርትራ፣ ብዛዕባ ውዕሎ ናይ ናቕፋ፣ ብዛዕባ ውዕሎ ናይ ሻድሻ ወራር፣ ናይ ባፅዕ፣ ናይ ኩናት እውን ከምዚ ከይበዝሕ ዝብል ርእቶታት እውን ኣሎ። እዚ እውን ሓደ ካብቲ ዘይገጥፎ ብዛዕባ ኤርትራን ታሪኻን ዘይግደፍ ጉዳይ እዩ። እዚ ናተይ ውሻጠ እዩ። ካብዚ ውሻጠ እዚ ክወፅእ ኣይክእልን እየ። ብዛዕባ ሰውራ ኤርትራን ጉዕዞ ህዝባዊ ግንባር ሓርነት ኤርትራን እቲ ኣብ ሜዳ ዝነበረ ታሪክ ዝሰርሐ ውድብ ነዚ ኣርእስቲ እዚ ገዲፈ ካልእ ኣርእስቲ ከምፅእ ኣይክእልን እየ። ብዛዕባ ዴሳዊ ሰልፊ ቺናን፣ ብዛዕባ ኣብ መንሸቪክን ቦልሸቪክን ዝነበረ ናይ ሩስያን፣ ብዛዕባ ናይ ኮሚንታንግን፣ ብዛዕባ ናይ ማወፅቱን፣ ብዛዕባ እዚ ከምፅእ ኣይክእልን እየ። ሰዓት ይኮነን። እዚ ኣብ መፅሓፍቲ ኣሎ። ሰብ ብዛዕባኡ ከንብብ እንድሕር ደልዩ መፅሓፍቲ ኣትዩ ክግንፅል ይኽእል እዩ። ኣነ ግን እቲ ቀንዲ ዝኣምነሉን ጉዕዞን ዝነበርክዎን ዝኽትክዎን ሰውራ ኤርትራ ብፍላይ ከዓ እቲ ኣነ ዝዓብኩሉን ንእስነተይ ዝሕለፍኩሉን ውድብ ህዝባዊ ግንባር ሓርነት ኤርትራ እዩ። ምናልባት ካብ 1974 ህዝባዊ ግንባር ከይተባሃለ ከሎ ዓወትን ሓፋሽ ዝበሃል ጭርሖን ከይመፀ ኣብ ዘለናዮ ሰልፊ ዓወት ወይ ሞት ዝበሃለሉ ዝነበረ ግዜ ኣብኡ ዝተሰለፍኩ ሰብ ምዃነይ ሕጂ እውን ዓዊለ ክዛረበ ዝደሊ ዘሕፍር ነገር ኣይኮነን። ሓደ ዝሰረቀ እዩ ዝሓፍር፣ ሓደ ምናልባት ካብ ስነ ምግባር ወፃኢ ዝገበረ እዩ ዝሓፍር፣ ሓደ ምናልባት ኣብቲ ብረታዊ ቃልሲ ናይ ህዝቢ ኤርትራ ወሳኒ ግዜ ዝነበረሉ ተጋዳላይ ብቴስታ ምስ ታንኪ ዝለሃመሉ ዝነበረ ግዜ ምናልባት ኣብቲ ፅንኩር ግዜ ንሰውራ ኤርትራ ረሓሪሑ ዝሓደ መሰብ ክሓፍር ይኽእል እዩ። ናቲ ጉዳይ እዩ። ኣነ ግን ኣይሓፍርን። ኣፀቢቀ ዓዊለ ዝዛረበሉ ጉዳይ እዩ። ዝነበርክዎ ኣፀቢቀ ካ ዝተጓዓዝ ኩሉ ብዕምቆትካ ዝፈልጦ ታሪክ ናይ ሰውራ ኤርትራ ታሪክ ወይ ናይ ጉዕዞ ናይ ህዝባዊ ግንባር ሓርነት ኤርትራ ታሪክ ገዲፈ ብዛዕባ ካልኦት ክዛረብ ኣይክእልን። ስለዚ እዚ ከዓ ሓደ ካብቲ ዘይገድፎ ጉዳይ እዩ። እምበኣር ሕጂ ብሓንሳብ እንተሊና ኤርትራን ህዝቢ ኤርትራን ኣይገድፎን እየ። ካልእ ኣርእስቲ ይብለይ። ሰውራ ኤርትራን ጉዕዞ ህዝባዊ ግንባር ሓርነት ኤርትራን ኣይገድፎን እየ። ዝዓበየ ኩሉ ዝተጓዓዝ ኩሉ ኣፀቢቀ ብፃዕዳ ኢደይ ጥራይ ዘይኮነስ በዚ ዳሕራይ ኢደይ እውን ዝበሰል ኩሉ ጉዕዞ ስለ ዝኾነ ኣብ ዝባነይ ተሰኪመ ዝተጓዓዝክዎ ዓመታት ስለ ዝኾነ ኣይገድፎን እየ። ንዑ ገዲፈ ካልእ ክዛረብ ኣይደልን እየ። ሳልሳይ ክጎስዮ ዘይክእል ወይ ክጎስዮ ዘይግባአኒ ከዓ ጉዳይ ኢሳያስ ኣፈወርቂ እዩ። ገለ ሰባት ከም ዝክብሎ ፀናሓኩ ኢሳያስ ኣፈወርቂ ኢሳያስ ምባልሲ ይበዝሕ ኣሎ ዝብሉ ሰባት ኣለው። ብሓልዮት ክኸውን ይኽእል፣ ብርእቶ ክኸውን ይኽእል፣ ብዘይ ኣገድስ። ምክንያቱ ካብ 1966 ዓመተ ምህረት ክሳብ 91 ዓመተ ምህረት ዝተጓዓዘሉ ኢሳያስ ኣፈወርቂ ኣብ ሰውራ ኤርትራ ኣብኡ ኣትዩ ዘባላሸዎ ጉዕዞን ንሱ ነቲ ተሓቢኡሉ ዝኸይድ ዝነበረ መንገድን ከቃልዕ ናተይ ሓላፍነት እዩ። እዚ ሓደ ካብቲ ክገብሮ ዝግባአኒ እዩ። ካብ 1991 ክሳብ 93 ክሳብ 98 ክሳብ ምእሳር ጉጅለ 15 2001 ዓመተ ምህረት ዝነበረሉ
ክሳብ ዝሃገር እዚኣ ኣብዚ ሕጂ በፂሓቶ ዘላ ምንቁልቋል ተኣትወሉ ግዜ ዝነበረን ክሳብ ዝዕዋን ዘሎን ኩነታት ብዛዕባ ኢሳያስ ኣፈወርቂ ክዛረብ ሓደ ካብቲ ኣዝዩ ኣገዳሲ ጉዳይ እዩ። ብዛዕባ መንታ ክዛረብ? ብዛዕባ ኢሳያስ ኣፈወርቂ ዘይተዛረብኩ ብዛዕባ መን እየ ክዛረብ? መን ኣሎ ኣብ ኤርትራ ሲ ገባርና ሓዳ ግን ነዛ ሃገር እዚኣ እንተደለየ ታ መፍትሒ ዝዓፅዋ እንተደለየ ዝኸፍታ ከም ቃሕ ዝበሎ ንኤርትራ ዝገብር ዘሎ ሓደ ውልቀ ሰብ ስለ ዝኾነ ብዛዕባ እዚ ውልቀ ሰብ ብዛዕባ እዚ ውልቀ ምልካዊ ኣዝዩ ገበነኛ ሰብ ክዛረብ ግድነት እዩ። ጉባይ ስለ ዝኾነ ክዛረብ እየ፣ ክሳዕ መወዳእታ ክዛረብ እየ። ካልእ ኣርእስቲ ከምዚ ኣሎ ኣብዚ ኣጋጣሚ እዚ ክገልፅ ደሊ። ስለዚ እቲ ብዛዕባ እዘን ሰለስተ እዚአን ክውስያ ዘይክእላ ጉዳያት ኣብኣተን እያ ኣነ ክመፅእ ኩሉ ግዜ ምናልባት ገለገለ ሰባት ከምዚ ትምክሕቲ እዚሲ ኣብ ሓደ ታሪክ ዕንክሊል ምባል እዩ ኣነ የፈልጥ ኣንነት እዩ ገለ ዝብሉ ሰባት ኣለዉ። ናቶም መስትያት እዩ ከምኡ እንተበሉ ናቶም እኩያለ እዩ ከምኡ እንተበሉ ፀገም ዘሎ ይኮነ ብከምኡ ገይሮም ስለ ዝርእዩ ወይቲ ጉዳይ ኣነ ግን ተለቂሐ ኣይዛረብኒ እየ ዘይወዓል ኩሉ ዘይነበርክዎ ኣይዛረብኒ እየ ብቀረባ ዝፈልጦ ብቀረባ ዝነበርክዎ ብኣካል ዝተወዓልክዎን ዝተሰለፍኩሉን ጥራየ ክዛረብ ዝኽእል ንሱ ከዓ እቲ ብዛዕባ ሃገር ኤርትራን ህዝቢ ኤርትራን ድሕሪ ክዛረብ ኮይነ ብዛዕባ ህዝቢ ኤርትራ ፀቢቐ ፈልጥ እየ ብዛዕባ ኤርትራ እውን ታሪክን ናይ ቀደምን ናይ ሕጅን እፈልጥ ስለ ዝኮንኩ ብዛዕባ ሰብራ ኤርትራ ከምኡ ብዛዕባ ኢሳያስ ከምኡ ካብዚ ወፃኢ ዝግበር ነገር ግን የለን። ምክንያቱ ሕጂ ኣነ ስምዕሎ ይረኣይለይ ኣይኮነን ዝኸበርኩምን ዝኸበርክንን ተኸታተልቲ ናይዚ መደባት እዚ ካልእ ምስኡ ተተሓሒዙ ዝኸይድ ከዓ እፈልጥ እየ ትብል እፈልጥ እየ ብልዋ እንድሕር ትፈልጥ ኮይነ ንኣብነት ብዛዕባ ሻድሻ ወራር እንታይ ነይሩ ኩነታት ናይ ሻድሻ ወራር እስከ ግልፀልና እንድሕር ኢሎምኒ ስለዝነበርክዎ ስለተሳተፍኩሉ ኣብኡ ስለዝወዓልኩ ክገልፅ ናይ ግድን እዩ። ብዛዕባ ሰሜናዊ ምብራቅ ሳሕል እስከ ግልፀልና ከመይ ነይሩ ናይ ውቃው እዚ እንድሕር ኢሎምኒ ክገልፅ እየ። ብዛዕባ ናይ ከርከበት ዝነበረ ኩናት ናይ ሻድሻ ወራር ግልፅ ንድሕር ኢሎምኒ ኣይወዓልኩ ናብኡ ይነበርኩም ካብቶም ዝነበሩ ግን ኩሉ ስለ ዝፈልጦ እቲ ክብነታት ዝነበረ ሽዑ ንዕኡ ኣጋናዚብ ከዓ ክገልፅ እየ። እዚ እቲ ጉዕዞ ናይ ታሪክ ዝበሃል ካብዚ ጉዕዞ ዝወፃኢ ግን ካልእ ዝኾነ ይኹን ነገር ከትዛረብን ካልእ ዝኾነ ይኹን ዘየድልዩ ቀመማት ከተእቱን ግን ፅቡቅ ኣይኮነን። እዚ ከዓ እቲ ሓደ ካብቲ ዓውልና ንዛረበሉን ግድነት ክኸውን ኣለዎ ኢላ ኣነ ከዓ ዝዛረበሉን ጉዳይ እዩ። ብታሪክ ወይ ብተሞክሮ ወይ ብፅሕፍቶ ወይ ብትዕድልቲ ብምንታይ ምዃኑ ምናልባት ኣነ እዝን እዝን እቲ ጉዳይ ለኳ ተዘይገለፅክዎ ከምቲ ኣነ ዝነበርክዎ ንኣብነት ካብቲ ዝዓበ ኩሉ ከባቢ ካብቲ ዝዓበ ኩሉ ኣውራጃ ወረዳ ዓዲ ተበጊሰ ብሰንኪት ዝነበረ ዕንክሊል ናይ ሰውራ ንኩሉ ከባቢታት ናይ ኤርትራ በፂሐ እዮም ኩላካ ዓደይ ኮይኑ ኣነ ተወለድ ኩሉ ዓዲ ኣብኡ ነይረ እንተዝኸውን ምስቶም መሳታይ ኣብኡ ዝነበሩ ካብቲ ዓዲ ከይወፁ ካብቲ ከባቢ ከይወፁ እንተነውሐ ኣስመራ በፂሖም እንተነውሐ ክረም በፂሖም ዝምለሱ መሳትና ዝነበሩ ክሳብ ሕጂ ዓዲ ኣለው ካልእ ዝፈልጦ ነገር የለን። ከምኡ ስለ ዝኾነ ትተዓባብያ ንባሕር ገፆም ወርዱ ፍልፍል ሰሎሙና በፅሑ ነሮም ቀደም ከምዚሎም ከይተኸልከሎ ከሎ ምናልባት ንወገን ሰሜን ተኸዶ ከዓ ክሳብ ከረን ምናልባት ተሰነይ እንተበፅሑ ዝነውሐ ርሕቀት ማለት እዩ በቲ ሓደ ወገንካ ከምኡ። ኣነ ግን በቲ ዘጓነፈኒ ተመክሮ ናይቲ ጉዕዞ ካብ ዓደይ ምስ ወፃኹ ንኩሉ ኣውራጃታት ናይ ኤርትራ በፂሐ እዮ ኩለ እንተን ኣውራጃታት ዝበሃላ ሲ ኣነ ዘይረገፅኩ ኣውራጃ ኣብቲ ጉዕዞ የለን። ስለዚ ብዛዕባ እቲ ኣውራጃታት ብዛዕባ እቲ ጉዕዞ ብዛዕባ እቲ ኣብኡ ዝነበረ ህዝቢ ብዛዕባ ታሪክ ናይ ነብሲ ወከፍ ከባቢ እንድሕር ዝፈልጦ ኮይነ ክዛረበሉ ምንም ኣይሕፍረንን እዩ። ኣነ ተወሊደ ዝዓበየ ኩሉ ሓማሴን ካርነሽም ዳ ይኹን እምበር ብዛዕባ ሽላሎ ክዛረብ ብዛዕባ ከባቢ ባድሜ ዓዳሃኪን ብዛዕባ ፀላለ ሓበላ ብዛዕባ ማይ ቆቋሕ ብዛዕባ ጃርበት ሃዳሙ ብዛዕባ ተከዘ ከባቢ ተከዘ ዘሎ ዓድታት ኩሉ ክዛረብ ናይ ግድን እዩ። ብዛዕባ ኦም ሓጀር ብዛዕባ ገርገፍ ክዛረብ ብዛዕባ ጎሎጅ ክዛረብ ተሰነይ ክዛረብ ኩሉ እዚ ስለዝነበርክዎን ስለዝውዓልኩሉን ብዛዕባኡ ክዛረብ ናይ ግድን እዩ። ብዛዕባ ሳሕል ክዛረብ ናይ ግድን እዩ። ብዛዕባ ናቕፋ ናፍዓበትን ዓረርብ ዓንበርቡብ ኩሉ ኣብኡ ዝነበረ ህዝቢ ዛረና ስማጥን ብምሉ ብዛዕባ እዚ ክዛረብ ከዓ ግድነት እዩ። ከምኡ ስለተዛረብኩ ሕጂ ኣነ የፈላጥ ኣነ እዚኣ ትፈልጣ ኣነ ጥራይካ ትብል ዘለካ ዝበሃል ሓደሓደ ኣመላኻኽታ ምናልባት ክህሉ ክእል እዩ። ከምኡ ስለ ዝበሉ ከዓ ኣነ ኣይሕዘሎምኒ ግን
ኣብዚ ክነግር ዝደሊ እንታይ ኣነ ትዕድልተይ ስለ ዝኾነ ፅሑፍቶ ስለ ዝኾነ እምበር ኣነ ንዓለም ክዘውር ወይ ንኤርትራ ክዘውር ከም ማጀላን ካብ ሰሜን ናብ ደቡብ ወይ ካብ ምብራቅ ናብ ምዕራብ ንዓለም ዕንክልል ክብል ደሊ ኣይኮንኩን። ግን ከምኡ ኮይኑ እቲ ፅሑፍቶ እንድሕር ከምኡ ኮይኑ ሕጂ እምበኣር ኩለን ተን ዝነበርክዎን ቦታታት ዝረገፅክዎን ቦታታት ብዛዕበአን ኩለን ክዛረብ ኣገዳሲ እዩ። ምናልባት እታ ዘይረገፅኳ ዝነበርኩ ከባቢ ዓሰብ ድሕር ናፅነት እውን በፂሐ እየን ረጊፀ እየን። ምናልባት ቅድሚ ናፅነት ዝነበረ ኩነታት ከባቢ ባፅዕ ከባቢ እዚ ሰሜናዊ ወገን ናይ ደንከልያ ኣነ ቅድሚ ናፅነት በፂሐ እዮ ከም ዝነበርኩ ክገልፅ ዝደሊ ሰምሃር ኣፀቢቆ ዝፈልጦ ሳሕል ሰንሒት ኣፀቢቆ ዝፈልጦ ባርካ ኣፀቢቆ ዝፈልጦ ብፍላይ ከዓ እቲ ድሕር መስመር ፀላኢ ዝበሃል ዝነበረ ካብ ከባቢ ፅርግያታት ንወገን ደቡብ ዝነበረ ክሳብ ባድማ ከባቢ ዴዳ እዚ ኩሉ እዚ መረብ ካብ መረብ ወፂኻ እውን ክሳብ በዓል እኩብ ሓመድ ደንበደሯን መልቁ ካብኡ ሓሊፍካ ክሳብ ኩለንተን ቁሸታት ኣብኡ ዝነበራ ክሳብ ቄናን ቆቢዓ ዝበሃላ ንኣሽቶ ዓድታት ከይተረፈ ክሳብ በዓል ደንበላስ ዓፀፀር ከይተረፈ እዚ ኩሉ ማይ ድማ ክሳብ ከባቢ ዓረዛ ዓዲ ሰብዓ ዝበሃል ዓድታት ብምሉእ ኣብቲ ግዜ ሰወራት ዝበፃሕክዎ ቦታታት ርጊፀ እየን። ኣብኡ ከዓ ሓደ ታሪካት እንድሕር ነይሩ ኮይኑ ብዛዕባ ክገልፅ ከዓ ግድነት እዩ። ምክንያቱ ብዛዕባ ማይ ድማ እንታይ ትፈልጥ እንድሕር ለምኒ ናይ ማይ ድማ ከምፅ እየ ብዛዕባ ዓዲ ሰብዓ እንታይ ተምፅእ እንድሕር ለምኒ ብዛዕባ ቄናን ቆቢዓ እንታይ እንድሕር ለምኒ ብዛዕባ መልቁ እንታይ እንድሕር ለምኒ ብዛዕባ ከምፅ እየ ብዛዕባ ዓዲ ፃዕዳ እንታይ ትፈልጥ እንድሕር ለምኒ ብዛዕባ ከምፅ እየ። ምክንያቱ ኣብቲ ከባቢ ስለዝነበርኩን ስለዝውዓልኩን ማይ ቆቃሕ ሃበይ እንድሕር ለምኒ ብዛዕባ ማይ ቆቃሕ ኣይተምሲ ፀሊም ርእሱ እንታይ እንድሕር ለምኒ ብዛዕባ ከምፅ እየ። ስለዚ ዝኸበርኩምን ዝኸበርክንን እቲ ኣነ ኣብዚ ቻነል ዘቕርቦ ናይ ታሪክ ጉዳይ ብዝምልከት ናይ ቃልሲ ጉዳይ ብዝምልከት ናይ ህዝቢ ኤርትራ ተራ ብዝምልከት ናይ ኩሉ ጅግንነትን ህዝቢ ኤርትራ ዝተኻፈሎን ኢለ ክቕርብ እንድሕር ኮይነ እቲ ኣነ ዝረገፅኮ ቦታታት ምስ ናቱ ትዝታ እንታይ ከም ዝመስል ኣብዚ ሒዝናዮ ዘለና ቻነል ከቕርቦ ምዃነይ ናይ ግድን ነፍሲ ወከፍ ሰብ ክፈልጥ ዘለዎ ጉዳይ እዩ። ስለዚ ንምጥቕላል ከምዚ ክብሎ ዝፀናሐኩ ሰለስተ ዓበይቲ ጉዳያት ኣብ ዝኾነ ይኹን እዋን ኣብ ዝኾነ ይኹን ፈነወ ኣብ ንገብረሉ ግዜ ዘይገድፎ ብዛዕባ ኤርትራን ህዝባን እዩ። ኣብዚ ብዙሕ ኣዝዩ ከበድቲ ዝኾኑ ምስጢራትን ትንታነታትን ኣለው። ነፍሲ ወከፍ ኤርትራዊ ብዛዕባ ዝኣትዩ እንድሕር ክዛረብ ኮይኑ እውን ዝውዳእ ኣይኮነን። ብዛዕባ ኤርትራን ህዝባን ክግደፍ ዘይክእል ሕመረት ናይዚ ሒዝናዮ ዘለና ቻነል እዩ። ብዛዕባ ኤርትራን ሰውራ ኤርትራን ምናልባት ሕጂ እቲ ግዜ ከም ዝሪኦ ዘለና ንሕማቅ ግዜ ዝበዓል ጋዓሲ ኣለዎ ከም ዝበሃል ሰብ ጋዓሲ ስለ ዝመፁ ሕጂ እቲ ጉዕዞ ናይ ህዝቢ ኤርትራ ብፍላይ ታሪክ ናይ ሰውራ ኤርትራ ካብ 1961 ክሳብ 91 ናይ 30 ዓመት ዝነበረ ታሪክ ጉዕዞ ኤርትራ ኩሉ ተቋራሪፁ ንክድርበ ኣብ ቀረባ ኣብ እንዳጓሓፍ ገጾም ይድርብዎ ኣለው። እቲ ታሪክ ካብቲ ከባቢ እንዳጓሓፍ ከዓ ክንመልሶ ንቃለስ ኣለና። ካብኡ ዝመልሶ ዘለኹ ኣነ ከዓ ካብቲ ከባቢ እንዳጓሓፍ ካብኡ መልሶ ኣለዎ። ምክንያቱ ብዙሓት መንስያት ኣብዚ ግዜ እዚ ንሰውራ ኤርትራ ከም ሓጢኣት ነቲ ዝነበረ ከም ሽፍትነት ነቶም ዝተሰውኡ ክሕደት ነቶም ኣብ ኩናት ምእንቲ ሃገር ኣትዮም ዝስውኡ ዝነበሩ ብስኽራን ብሓሸሽ ኢሎም ዝዛረቡ ሰባት መፂኦም ኣለው። እዚ ከዓ ሓደ ካብቲ ፕሮጀክት ናይ ፀላእቲ እዩ ናይ ፀላእትና ፕሮጀክት እዩ። ምክንያቱ ንዓና ክጥፎና እንተኮይኖም ቅድሚ ሰብ ታሪክ ክጠፋእ ኣለዎ። ታሪክ ኣቐዲሙ ድሕር ጠፊኡ ሰብ ምጥፋእ ቀሊል እዩ። ታሪክ ንድሕር ዘየጥፋካ ክብርታት ንድሕር ዘየጥፋካ መንነት ናይ ሰባት ንድሕር ዘየጥፋካ ግን ንሰባት ከተጥፎም ኣይትኽእል ኢኻ። ስለዚ መሬትና ክግብት እንድሕር ኮይኖም ባሕርና ክሽየጥ እንድሕር ኮይኑ ንሕና ክብርታትና ክፈርስ እንድሕር ኮይኑ ቅድም እቲ ታሪክ ክህረም ኣለዎ። ከምኡ ስለ ዝኾነ ከ እምበር ሕጂ ስርዓት ኢሳያስ ወይ ስርዓት ግደፍ ቅድም ነቲ ታሪክ ናይ ህዝቢ ኤርትራ ናብ መንስያት ከምዘይሓልፍ ገይርዎ ዓፂዎ ኣብዚ እገዳ እዩ ዓብ እገዳ እዩ ስውር እገዳ እዩ ተገይሩ ዘሎ። እቲ ኩሉ ታሪክ እቲ ኩሉ ውዕሎ ናይ ተጋዳላይ ናይ ጀብሃ ይኹን ናይ ሻዕብያ ይኹን ዝኩሉ ናይ ጅግንነትን ናይ ሰብ ስረን ዝነበረ ግዜ ብሓደ ሰብ ስለዝተወነነ እዚ ሓደ ሰብ ከዓ ከም ቃሓ ዝበሎ ገይሩ ኣብ ጅቡ ኣትዩ ተደልየ ከፍቶ ተደልየ ዓፅቦ ስለዝኾነ ንኩሉ ረጊጡ ዓፂዎ ኣሎ ዓፂዎ ስለ ዘሎ እምበር ሕጂ ኣነ ከማይ ዝኣመሰልኩም ተኣለኹም ኮንኩም ከዓ ኣብ ዝተፈላለዩ ኩርዓትኩም ዘለኹም ስለዝኣምን ኩሉ ትፈልጥዎ ዘበለ ታሪክ ናይ ጉዕዞ ኤርትራ ሎሚ ሰዓት እዩ
اب جبهه اب شعبي زنبر جننه زبال بنفس وقف اب فيسبوك الله يوتيوب الله مراحل استفاله لله بالتوك الله ازي حج خزربلو كغر الله مغنياتو ازي من سايزي زختا من اي تاريخ كوينس لزعبي حجي نتي كغبر تدالي دولو تاريخنا اوصينا ناب حزبنا نمحللف منالبات اب سرعه تقدف نغباب 28 عامت هزاكل اب تلفزيون استزمري استدرفي جقنا بعض عزو عليه جقنا نادو زفرسي زبهال بزح نسمعنا ازقن ابتي سكرين زمتس نمزانا قعي ويمدحل لدى عمبر عمقوت زلوو تاريخنا هزب ارترا نهزب ارترا اي تنقرا عبيت قياتات يوم تقرم قدمي حجي تسمعهم زي فلتو نبدا حريجي خبب بمعالت النوصب عبيت قياتات عبيت تاريخ اللورا سلاز هزب ارترا تاريخ كافلت من قد خافلت فتو تخال صلاة خان على لي هزب ارترا ابتا خولك زي التحالما حانت فتحاوي زغونة ارترا بدك ارترا تم حدر بايتو زلوا قوام زلوا هاجر وفيركات اتولو حارسكا قزخات اتولو تمهاري تمهيرو زملسلو نقاداي نقيدو هزبو زغل قللون ازغا خولو تي قعزو بحبار مسقانا نقربولون قزي نوحا كونن اب حاتر جزيه اتي نحنا انمنيو بمولو تحل متاتنا ختقبر مخانو بزا اقات امزي خقل ازلي سلاز هزبي ارترا اب دقنا وشتن بفلايكا اوشت زلخا هزبي ارترا اتا تعاسي خا زلخا اتا ترقيس خا زلخا اتا ليت ما عالتن تقرف زلخا اتا بتبيت ما سرت تساقا زلخا اتا بتسال ما سفير خا زلخا هزبي ارترا كوقح قريبي تسفا قبر تسفا سنة هزبي ارترا نعت عتك ايدني تتحسكا الله هو بالحزب يا ترى سلازي قريبنا عنا امو